ዝተፈላለዩ ክፋላት ሕብረተሰብ ከተማ መቐለ ኣብ ግንባር ምእንተ ትግራይ ንዝቃለ ዘሎ ትግራዋይ ደጀን ኮይና ኣብ ምዕዋት ኣብቲ ቃልሲ ግዴና ክንፍፅም ኢና ክብሉ ገሊፆም። ምምሕዳር ከተማ መቐለ ካብ ነበርቲ ክፍላተ ከተማታት ከተማ መቐለ ዝተኣከበ ስንቂ ንዝምልከቶ ኣካል ኣረኪበሎም። መሳርሕትና ፋና ዘራፅዮን ተኸታቲላቶላ ህዝቢ ትግራይ በብግዜኡ ንዝመፁ ወረራት ብሓድነት ብምምካት ክብሩ ሓልዩ ፀኒሑ። ሕዚ ድማ እቲ ህዝቢ ከይመረፆ ኣብ ስልጣን ዘሎ ጉጅለ ኣብ ክንዲ ሓድነት ህዝብታት ወጠናኺሩ ናብ ሰላምን ልምዓትን ምምራሕ ኣብ ልዕሊ ህዝቢ ትግራይ ኩናት ኣውጅ ኣሎ። እዚ ንምምካት ኣብ ግንባር ምእንተ ትግራይ ዝቃለስ ዘሎ ሰራዊት ምክልኻል ትግራይ ህዝቢ ትግራይ ደጀን ኮይኑ ዝተፈላለዩ ሓገዛት ይገብር ኣሎ። ኣካል እዚ ድማ ማሕበረሰብ ከተማ መቐለ ብርክት ዝበሉ ሓገዛት ይገብር ከም ዘሎ ተገሊጹ። ሓገዝ ዝገበሩ ነበርቲ መራሕቲ ሃይማኖትን ማሕበረሰብ ነጋዶ ከተማ መቐለን ኣብ ግንባር ንዘሎ ሰራዊት ደጀን ኮይና ኣብ ምዕዋት እቲ ቃልሲ ግደና ክንፍፅም ኢና ኢሎም። ኣብ ንበጣ ወራር እንዳሃለና ይወሪርና ሕዝውን በታ ዘለሃና ንብረት ህዝብን ሕዚ እውን ንቅድሚት ክንብል ኢና ሕዚ እውን ክነወፍ ኢና ክሳዕ ታዓወት ትዝዘም ሕዚ እውን ክንዛዝማ ኢና ዝብለ ንርአይ ኣለኒ ሕዚ እውን ክንዛዝማ ኢና ኣብ ከተማ መቐለ ሕዚ ኣርኪብና ኣለና። እቲ ግዜኡ ተኣከበ ቆሎ፣ ጥሕኒ፣ መዓር ዝመሰሉ ብዙሓት መኮረኒ፣ ፓስታት ክርከቡ፣ ሩዝ ክርከቡ ገይርና ኣለና። እዚ መኸተ እዚ ብዓወት ህዝባዊ መኸተ ስለ ዝኾነ ብዓወት ንክንወፆ ኩላህና ማሕበረሰብ ንግዲ ኣብ ቦቦቱኡ ዘለና ሰብ ሃፍቲ ዝከኣለና ኩሉ ጌርና ክንምክት መልእኽተ ከተሓላልፍ ደሊ ነቶም ደቅና ብዘለና ዓቕሚ ህዝብና እንዳተሓባበርና ደጀን ኮይና በቃ ኣብ ጎኖም ኣለና ነሸንልፍ ከም ዝኾና ድማ ነረጋግፅ። ከተማ መቐለ ዕዳጋ ዓዲ ሓቂ ዘጋጠመና ችግር ያው ማንም ሰብ ይፈልጦ እዩ። ዝለዓለ ናይ ባርዕ ሓዊ ሓደጋ በፂሕና እዮ ክረምቲ ግን ድማ እዚ ነገር እዚ ተፃዊርና ሕዚ እውን ለሃገርና ዘይኸውን ለዓድና ዘይኸውን የለን ዝብል ታዝተረፈት ዘላትና ኣዋፂእና እዚ ኣቕርቦት እዚ ኣቕሪብና ኣለና። ኣየኻ በሉልና እንኳን ኣብ ግንባር ዘለኻ ትፋለም ኣብ ድሕሪ ዘሎ ስድራኻ እውን ክንሕግዝ ንኽእለሉ ባይታ እናፈጠርና ስለ ዝኾና ተኸላኸል ኣለና ኣብ ድሕሪ ካብ ጎንኻ ኣለና ፅባሕ እውን ካብኡ ንላዕሊ ክነበርክት ኢና ዝብል ሓሳብ እዩ ዘለኒ። ነቲ ሓገዝ ዝተረከቡ ኣብ ማእኸል ወታደራዊ ትግራይ ሓላፊ ዕደላ ሎጂስቲክ ከተማ መቐለ ኮነሬል ካሕሳይ ተኽሉ ህዝቢ ትግራይ ከይደለየ ዝኣተወ ኩናት ክዕወት ሰራዊት መስተንክራዊ ታሪክ የመዝግብ ከም ዘሎ ብምግላፅ ህዝቢ ደጀን ኮይኑ ዝገብሮ ዘሎ ሓገዝ ንኢዶም መኸተ ዝበሃል ከምዚ እዩ። ንሕና ምእንተ ህዝቢ ቅድሚ ሕዙን ተቃሊስና ኢና ሕዙን ንቃለስ ኢና ዘለና እቲ ኣብ ግንባር ዘሎ ኩሉ ሰራዊት ዝከኣሎ ይገብረሎ ብጣዕሚ መስተንክራዊ ዝኾነ ጅግንነት እዩ ዝፍፅም ዘሎ። እንደገና እቲ ደጀን ከምዚ እንትሕግዞ እንተሎ ዝበለፀ ሓይሊ ዝበለፀ ጉልበት እዩ ዝኾኖ። ኣብ ህዝቢ ዘለዎ እምነት ጠንካራ እዩ። ንምንታይ ይስዋእ ከም ዘሎ ይፈልጥ እዩ። ኣድላይ ዝኾነ መስዋእቲ ንምኽፋል ከዓ ምንም ድሕሪ ዝብሎ ነገር የለን። ሓላፊ ቤት ፅሕፈት ርክብ ህዝብን መንግስትን ከተማ መቐለ ኣይተ ዘመንፈስ ቅዱስ ፍስሐ ህዝቢ ከተማ መቐለ ፋሽስት ኣብይ ንዝኣወጀ ወራር ንምምካት ንዝቃለስ ዘሎ ሰራዊት ምክልኻል ትግራይ ልዑል ድጋፍ ይገብር ከም ዘሎ ገሊፆም።